ቫክሲን ክመጽእ ተዳለው ተባሂሉ ካበይ ክመጽእ ቫክሲን ግንባሪና መንግስቲ ይኮንና ሓደ ተስፎኦም ዓንደ ማርያም ዝበሃል ቅድም አውቲስታኻ ዝነበረ ሕጂ ኣብ ኖርዌይ ዝቕመጥ ኣብ በርገን ሓንቲ ጊፍት ሰዲዱልካ ኣሎ ሓደ ካብኣቶም ወዲ ፍሒራ ነይሩ እንዲሽደን ዝብልዎ ስምዖን ገብረ ድንግል እውን ነይሩ ሕጂ ፍሒራ እውን ደርፊ ገይሩሉ ነይሩ ምስ ኣቶ ካብ ክስታይ ኣዝያ ተንካፊት ደርፊ ነይራ ሽደነይ ገለ እንዳበረ ውዑይ ነይሩ ቆልዓ ተዋዛይ ተፃዋታይ ገለ ዓይነት ፍቕሪ ነይርዎ ብዙሓት ዘስካሕካሕ ከም ዝነበረ ውፅኢት ስራሕ ርኢና ሸዓል ሰይድ መፅኡ ስኻትኩም ዝኩሉ መጥባሕትና ናካየድኩም ሲ እንታይ እዮም ናይ ሱርደም ደገት ሰድዎም ድሕራይ መንገዲ ስውሉ አልሰይድ ብሎ ሸው እዚ ሕጂ ንሕዞ ኣርእስቲ ካብታ ቀድማ ቢልና ዝሓዝናዮ 14 ኣርእስቲ ኣዝዩ ዝተፈለየ ኣርእስቲ እዩ ተኸበርኩም ተኸታተልቲ መደብና مسكون زرعي اب اريتريا ميديا نتورك فراداي شو حجي مبل 15 كفال ودينا انا مبل 16 كفال سغاغر لنا اذا حجي نحزو ارستي كابتا قدما بيلنا زحزنا 14 ارستي از يستفلي ارستي منالبات حزبي ارترا ولا تقال لايون كيترفه بزعبا حجي نزاربو زلنا بزح فلطو خيلو يخيلي ግን ካብቶም ኣዝዮም ከበቲ ዝበሃሉ ፈተነታት ኣብ ልዕሊ ህዝቢ ኤርትራ ዝወረደ ፈተነታት ስለ ዝገልጽ ከም ሓደ ዓቢ ወራር ክንዛረበሉ ኢና ቅድሚኡ ግን ዶክተር መጀመርያ ሞንቋ ድሓን መጻኻ ኳድሃን ጸናኻ ኣብቲ መጀመርያ ክንሰጋገር ከለና ካብ መበል 15 ናብ መበል 16 ምግምጋም የድልዮ እዩ ብገምጋም ክንሪኦ ኢና ኢልካ ነርካ ሕጂ ብገምጋም ኢና ክንሪኦ እቲ ዝካየ ዝነበረ ቃልሲ ግን ኣብ ምዕራፍ 13 ኣብ መጽሓፍካ ሃገር ለኸ ለበዳ ዝብል ኣርእስቲ ኣሎ ሃገር ለኸ ለበዳ ዝብል ኣርእስቲ ኣሎ ከም ርእስቲ ጥራይ ዘይኮነ ከም ብዙሕ ትሕዝትኡ እውን እቲ ዘጋጠመ ሽግር ምናልባት ኣብቲ መጀመርያ ምእተው ከም ዝገለጽኮ ህዝቢ ኤርትራ ብግቡእ ዘይፈልጦ ተጋዳላይ እውን ብግቡእ ዘይፈልጦ እቲ ዓቢ ለበዳ ዓቢ ህልቂት እንታይ ከም ዝኾነ እንዲኻ ክትገልጸለይ ሕጂ ቅድሚኡ ግን ክልተ ንኣሽቱ ነገራት ክዛረብ ደልየ ሓደ ተስፎኦም ዓንደ ማርያም ዝበሃል ቅድም አውቲስታኻ ዝነበረ ሕጂ ኣብ ኖርዌይ ዝቕመጥ ኣብ በርገን ሓንቲ ጊፍት ሰዲዱልካ ኣሎ እታ ጊፍት ክህበካ እሞ ንዓ ቅድም ክንሪኣ እዚኣ እታ ጊፍት ብስሙ ህበካ ኣለኹ ነተዓዘብትና ከዓ እንተሪኢኻዮም ፈተባን ኸ ፈተና እዛ ጊፍት ተገዲሱ እዩ መፂኒ ረኺቡኒ ክረኽበካ እውን ደሊ እዩ ከም ዝበልኩ ኸኣኒ መራሕ መኪና ካ እዩ ነይሩ ብዙሕ ዓመታት ብሓንሳብ ሰሪሕኩም ኢኹም እዚኣ ምስ መፀ ቴሌፎን ደው ኢሉ ሓንቲ ጊፍት ላተና ዶክተር ንሓላፊየ ንዶክተር ክትበለይ ኢሉኒ እሞ እዚኣ እታ ጊፍት ኣነ እውን ሕጂ ክሪኣ واو دكتورة ذا جيفت كرهبة كانوا عليك الدم سخال خانديخا السخا زي إخا حاجة زي سو بتاعي على سيد عبد الله زون سو بتاعي فساية ولد جوريا تزي تجاجي إذا بدري زنبرة أوتيستاني على سيد كوين يسمع عن الله كيده هو جون علي إذا مني أمباسادر سمارة رؤسو ودرسو بين رؤسو واو
بزي جن ده على خاطر هيك كامبر السؤال اللي هو انتم قالوا صبغه مصيخه هو مدعاني اذا اللي من الوقت تحتم خليها اذا سالت يا ماسيا ابيا زياسي اب جنبار نقفه تحرم زلال اب 80 حادن بقطع مستراخبنا نسال اسكي ما ذكرت لنا تسالنا من نسال له علي سيد الحرين كلها انا وحساب سلد نبرنا كلها انا تسائلنا حجي على سيد عززنا جنبار نقفاي نيرو في ساي ولد جبريل كاني عززنا ميكانايزد بريجيد مس رمضان اولياي بينها بين الرسوم كا ناي 58 بريجيد حكيم جون مرحمة كنا أنا غانا يتجنبار حكمنا حلف حكمنا أنا بتعمي أقداسيتيا بقى لازم أفجزها يغني اللي تسفهم عند مريم يقول لكم الله دكتورة سالي كم زبالكوا قداسي إيو كم أبتا جمريا مدام بوزحت كابت خاتات المدبكا نزب بدبنا زكاتات الوخبز اللو سبار ناب تساتفتون تسقاقي روميوم بوزح نكر بوزح انفورميشن بوزح حبريتاتات يهونا عزيو بوزح سلازوخاني نعو كميجيرنا خم نقربو حدا مواتريو قل قال غيرناس كنقربو له نخلو له من قدون كنفترينا دكتوري حجي محاري كاب عورات نو محاري كاب لندن حنت حبريتا هيبو نيرو بقدامي غريبلكا نخلنا قان كويناتنا بوزح انفورميشن سلا زي نبرا جيت خطاتي الواي مثلا عندنا دويل اللي انت عايز بلنت حبريتا ناتي ايكونن ابتي كومنت تصحيفو زرخبكو ايو سلازي اتي كومنت خا كمزن يزبليلو نغيروني ددهريا سولومون باريا وي سولومون دبساي زبال كا واشنطن دي سي دويلو بتحبريتا ناتيو انا زود جبار مس بوزح ነገር ስለ ዝራእኻ ከይት ዝክሮ ትኽእል ኢኻ ክትሓዋወሰካ ይኽእል እዩ ግን እዚ ወዲ ገባር ዝበሃል ኣነን ብሓንሳቢና ተወጊእና ሕክምና ከይድና ንሱ ቀልጢፉ ስለ ዝሓወ ኣብቲ እንዳፍራስ ነይሩ ኣብ እንዳፍራስ ኣብቲ ገሊፅኩሞ ዘለኹም ኣብቲ እንዳፍራስ ዝበሃል ቦታ ኣብኡ ነይሩ ብድሕሪኡ ሓዊው እቶም እንዳፍራስ ከምቲ ስኻ እውን ዝገለፅካዮ እቶም ድሓን ዝኾኑ ሰማሓየሽ ርእሶም ይኽእሉ وقعت الليل وبوتا سلز نبره كابو نأهدو خي تبقيسو كابت سنجرو زرعنا سنجرو خي وطه أما قدي تسويو شنو تايز بالسلامون دكتور عزيز تجنيقو حريقوها إذا خمي جيرو دلدال لا ينير تودي تصابات أجد دلدال لا جوز ينيرو كمي جيري سوا ميت تعيز نبره سب كمي جيرو يسوا نو كفلت على نتأنك أي مسواتو إيلو دكتور سي نتسو عندنا متبحتي جيرو له متبحتي جيرو إيلو حجز خزيادة ديفاين كتقول رأيها متبحتي جيرو أوشتي أرتورا أو أرتا أبتي وش تي أو أرتا نايتي دم سلاور كاب دم زمالالس مس كاب لبي أو نيشتي سكيجو أنكويلا سلز صنحت ببقرب صررتا نابتي أب لبي فسيسو تدم قطع دم فسيسو باخويناتات انكي مسوات ويل لك أنت ذكير كايو ود جباري زبال أنت زي ذكير كايو كان يوم زأمسلو شجرات يقطموهم دونيروم هجي حدا نجر كلها نهرد لنا أبكينات زي الرأي نجر يلا أبكينات أب كله عبيتي قطمات ويكينات زي تخيدلو زي الرئة زي نور نجر يلا ولا حدا عندما يكينات علم حدا عب لو تمثل حدا عب نجرات الرئة حدا عب نجر تأساسيرو مقبالة ويلو تمثل كلا يكينات علم كومو ناي كوريا كومو ناي فيتنام كومو نحن وين كومو بزح نجرات زي غيرهم نجرات ترأيو
እዚ ክትብለ ደለኻ ሓደ ካብኡ እዩ ኮሚታት ብዙሕ ይዘጋጥመና እዚ ትብለ ሕጂ ብልክ ኣይዝክሮን ግን ሕጂ ከም ምስ ገለጽካሉ እንዳፍራስ ነይሩ ካብኡ ከም ምስ ከዳይ ሓንደበት ስታይ ኮይኑ ሕጂ ሓንደበት ስለ ተሰውአ ከተረጋግጾ መስዋዕቱ ከዓ ናይ ግድን ዝኾነ ስውእ እቲ ጠንቂ መስዋዕቱ ብስርዓት ክግለጽ ኣለዎ ሕጂ ገሪምኒ ኣነ ከፊተዮ ክኸውን ይኽእል እየ ድብል ግን ቁሩብ ኣሎ ትዝታስ ከምዚ ጋጢሙ እንዳፍራስ ተባሂሉ ከይዱ ዳሕራይ ከም ዝኾይኑ ድብል ቁሩብ ትዝብለኒ ግን ብልክ ኣይተራእየኒንቲ ስእሊ ብልክ ግን ትዝብለካ ነገር ምሽ ኣሎ ከምኡ ትዝብለኒ ሕጂ እንታይ እዩ እዚ ከምዚ ዝኣመሰለ ተሪዮ ንጉር እዩ ብዙሕ ግዜ ይዘጋጥመና ንጉር ዝጸንሕ ንእምነት ሓንቲ ልክ ከማ ክገልጸልካ ሓደ ውጋእ ተወጊኡ እሞ ኣብ ዒላ ገመድ ከለና እዩ ኣብ ካሮቲድ ኣርተሪ ካብቲ ኣኦርታ ዝወፅእ ማለት እዩ ኣብኡ ሕጂ ውጋእ ማለት ንእሽቶ ስከጀ ከምዛ ትብላ ደለኻ ድሓንዩ ገለመታት ገለ ተባሂሉ ወላ ሓንቲ ነበረን ሂጥ ብል ዳሕራይ ድሬሲንግ ክገብሩ ከለኹ ሕክሙ ከለዉ ሓደ እዘሞ ኣብታ ክሳዱስ ከምዚ ኣመሰለት ኣላ ተብለኒ ነግረኒ ዳሕራይ ኣነ ኣይሓሰብኮን ግን ከይደ ተረእኽዋ ኣኑሪዝም ነታ ኣርተሪ ስተስኮጃ ባሕጉባታስ ቁርብ ብሳይ ለውጢ ርያ በል ኣብዚኣ ጽናሕ ንፍልፍል ክኸይድ ዳሕራይ እንደገ ኸይድ ነይርዎ ትወዲ እንታይ ገይሩ መሊቑ እንዳ 44 ነይሩ እንዳ 44 ከይዱ መሊቑ የማነ ኣፈወርቂ የማነ ሓኪም ናይ እንዳ 44 ነይሩ ኣብኡ ምስ ረኣይ ወቅቲ ሕክምና መሊቑ ምስ ከደ ናባይ ይሰድዎ ኣበይ ኸይድ ብተልኮም ከዓ ሽዑኡ ክንሰዶ ኢልና ምሸት ንፍልፍል ብኡ ገይሩ ከዓ ደገ ይክሕከም በር ሽዑ መጥባሕቲ ናይ ኣኑሪዝም ኣይንገብርና ነርና ብቲ ግዜቲ መሳርሒ ነበረና ሕጂ ሰዲድዎ ታኾንካ መሊቑካ ትኸይድ ኣነ ነዚኣ ዳታይ ኣብ ዝኸፍ ክብለላ ኢሉ ዓቶም ከም ኢሎ ንዓና ኻኹም ኢልና ኖ እዚ ሓደገኛ ኣይከይድን ኢልና ነዚኣ ኢለ ፍልፍል ኣይከይድን ኢሉ ተዋጢጡ ብሓይሊ ሰዲደ ንፍልፍል ካብ ፍልፍል ሰበርቀጣ ኸይዱ ካብ ሰበርቀጣ ምስ ራብዓይ ርእሱ ንኣኑሪዝም ከምኡም ዝነበሩ ኣኻኺብና ደገይና ንሕክሞም ነርና ምክንያቱም መሳርሒ ነበረና ተሞክሮ እውን ቁሩብ ሽግራት ነርና ናይ ኮሚታት መሳርሒ ከይብልካስ ክትምኮር ኣይትኽእልና ሕጂ ኣብ መንገዲ እስውኡ እዚኣቶም ከምኡ 4 ገጾም ተሰዊኦም ኣብ መንገዲ ካብ ቃሩራ ስጋብ ካርቱም ዝወፅሑ ኣብ መንገዲ ጥራይ 4 ተሰዊኦም ሸውዓለ ሰይድ መፅኡ ስኻትኩም ዝኩሉ መጥባሕትና ናካየድኩምሲ እንታይ እዮም ዞም ናይ ሱር ደም ደገ ትሰድዎም ዳሕራይ መንገዲ ስውኡልኒ ኣልሰይድ ብሎ ሽዑ ትመሳርሒ ብልናን ተሞክሮ ናይ ከምኡ ከዓ ኣይጥረናና ኣለና ሞት መሳርሒ መፅእ ስኻትኩም ከዓ ትምከሩሉ ኣብ መንገዲ ስውኡ ኣለውለኒ ሕራይልና ኣብ 78 ወር 5 ልክዕ እዞም ሓከይም ብዘይዶ መፅኦም ምሶም መጀመርያ ትምክሩ ሕጂ እንታይ ማለት እየ እዚ ከምዚታት ናይ ኣርተሪ ኣኦርታ ኹን ካልኦት ዓበይቲ ሰራውር ደም ኣርተሪስ ዋላ ናይ ክሳድ ካሮቲድ ኣርተሪ ንብሎ ናይ ውሽጢ ናይ ደገን ንበሃሉ ኣለዉ ካብ ክለብያን ንበሃል ኣሎ እዚ ካብቶም ዘሸግሩና ነበሩ እዮም ሕጂ ሸይ ትፈልጦም ኒኻ ግን ታኒሽ ተስከጀ ድበልካ ሕንፍት ተብላ እሞ እቲ ሓይሊ ናይቲ ዋሕዚ ደም እናደፍኣ ሓንደበት ትትኮስ እዚ ከዓ ከምኡ እዩ ከምኡ ዶክተር ካልእ እውን ኣብ ሓደ ቦታ ክቐብሮ ተዳልዮም ከለዉ ስትሬቸር ሒዞም ክቐብሮ ተዳልዮም ከለዉ ውዒ ፀኒሑ እቲ ደሙ ክስታይ ዝገበርካዮ እውን ከም ዕላ ይመፅእ እዩ ትዝክራ ዲኻ እስከ ድገመለ ስትሬቸር ሒዞም መፅኦም ክቐብርዎ እንዳተዳለዉ ከለዉ ንስኻ ከዓ ካብ ላዕሊ ክትበፅእ ፀኒሕካ ተረእኻዮ ኩነታቱ ግን ደሙ ነፍሱ ኩሉ ውዒ ድሓን ኢልካስ ሓደ ፍታሕ ጌርካ መስለኒ እዚ እውን እዚ ዝኩረ እየ ስለምንታይ መስለካ ጋንታ 11
ጋንታይ 11 ዋላ ናይ ሰራዊት ናይ ሲጨንፈር ሰራዊት ሓላፊ እምበር ጋንታ 11 ናይ ክልቴና ናተይ ናይ ዶክተር ሚካኤል ኣብኡ ሰርሕ ኣብ ርእሲ ኢኻ ምሕዳር ናይቲ ኣገልግሎት ጥዕና ሰራዊት ሰርሕ ነይረ ሕጂ ካብኡ ፅውዕኒ ሜዲካል ካ መንገዲ 15 ደቂቕ ግርኻ እትሪ ነይሩ ከምዚ ኮይኑ ሞ ኢመርጀንሲ ይብሉኒ ዳሕራይ ናጎይ ክመፅእ ኦልሬዲ ተሰዊኡ ይብሉኒ ሽዑ እሪኦ ተራኹ ሙቐት ገና እንታይ ሽሙ ምስ ሙቐቱ ዳሕራይ ከም መባራበር ኣሎ መራፍእ ኣድሪናሊን ካልእ ደኺሙ ስለ ዘይነበረ እንደገና ሂድና ናዮ ደም ኣምፂና ተወሳኺ ደም ብዙሕ ይፍስ ነይሩ ደም ሂብናዮ ተባራቢሩ ዳሕራይ መጥባሕቲ ድሕሪ ይገረሉ ካልኣይ ግዜ እውን ድሕሪ ገለ ዓመታት እውን ሓልክታት ኣምፂ ይገረሉ እዚ ኮሚታት ኣሎ ይነብር ነይሩ ከምኡ ነብር ኣሎ ነብር ካሎ ኣበይ ከም ዘሎ ሕጂ ግን ይነብር ኣሎ ስለዚ ሃንደበት ከምኡ ንኣብነት ቤት ትምህርቲ ሰውራ ነበረ መምህር ሽሙ ናይ ፊደላት ናይ ግእዝ ናይ ገለመታት ኣውፅኡ ንቓሕ ነይሩ ትወዲ እዚ ደበሳይ ደስ በለ ዶ ክኸውን ስሙ ርስዕዮ ቤት ትምህርቲ ሰውራ ነይሩ ኮሎስቶመ ነይርዎ ዝከረካት ኮይኑ ካንሰር ነይርዎ ኦፐሬሽን ገይሩ ቅድሚ ሜዳ ምስላፉ ድሕሪ 10 ዓመት ሃንደበት ንዕውን ከምኡ ፅውዑኒ ካብ ሜዲካል ኢሎም ካብ ቤት ትምህርቲ ሰውራ ሰድዎ ሕጂ ካብ ቤት ትምህርቲ ሰውራ ምስ ሰደድዎ እቲ ምልክታቱ ናይ ርእሲ ሽግር ኣለዎ ከምኡ እቲ ስታይ ሜዲካል ኢሎም ሰደምና ግን ቤት ትምህርቲ ሰውራ ሰደድዎ ብከምዚ ግን ዝሕሙም ከምዝን ኣለዎ መምህር ኢሎም እቲ መምህር ከዓ ፍሉጥ እዩ ነይሩ እዚ ብግእዝ ፊደላት ገለመታት ስታይ ዝገብር ነበረ ርስዕዮ ደስ በለ ክኸውን ይኽእል እዩ ንቓሕ ነይሩ ጥራግ ነይሩ ቅድም ዳሕራይ ቤት ትምህርቲ ሰውራ ነይሩ ካብ ቤት ትምህርቲ ሰውራ መፂና ሕጂ ተመፃኹ ጥንቁስ ኢልናዮ ግን ናይ ርእሲ ገለ ነገር ኣለዎ ወይ ምጉሊ ዝተኣከበ ኣለዎ ኣብሰስ ንብሎ ወይ ጥረ ነገር ኣለዎ ወይ ገለ ነገር ኣለዎ ምክንያቱ እቲ ምልክታት ናይ ፀቕጢ ውሽጢ ርእሲ ነይሩ እዛ ኮለስቶም ኻሬ ፈልጣ ነይረ ኣብ ቅድም እሞ እቲ ስታይ ሽግሩ ናይ ርእሲ እዩ ከይከፈትና ከነራጋግፆ ይንኽእልና ናይ ርእሲ ተሰዊኡ እዩ ተሰዊኡ ፀኒሕኒ ከነድሕኖ ኢልና እውን ፈቲና ግን ኦልሬዲ እንታይ ሽሙ ሕጂ ክፍት ተበልና ካብዚ ድሕሪ 10 ዓመት መታሳሳይ ዝገበረ ናብኡ ካብቲ ካንሰር ሪከረንስ ንብሎ ኣሎ እንደገና መለሰካ ተረፍ መረብ ካብኡ 6 ሴንቲሜትር ብ5 ወይ ብ4 ሴንቲሜትር ትኸውን ከባብ ጥረ ፀኒሓትና ትሕዝቶኣ ልክዕ ከምቲ ናይ መታስታስ ናይ ማዕናጡሽ ከምኡ ሕጂ ስለምንታይ ከፊትካዮ እንድሕር ተባሂለ ነታ ጠንቂ መስዋዕት ፍላጣ ሓደ ግዜ ከፍትያ ዳሕራይ ኩላና ዓጊምና በታ ጠንቂ መስዋዕት እዩ ግን ነቲ ቤት ትምህርቲ እንታይ ኢልና ሪፖርት ክንገብረሉ ኢና ተሰዊኡ ጥራይ ክትብሎ ይትኽእልና ነታ ሃዱ ንዓና ኸ ጠንቂ መስዋዕቲ እንታይ ኢልና ኢና ክንፅሕፍ ካንሰር ኢልና ኢና ክንፅሕፎ ርክሲ ኢልና ኢና ክንፅሕፎ ወይስ ካልእ መጉዳእቲ ኢልና ኢና ክንፅሕፎ ስለዚ ንምርጋፅ ከምኡ ንገብርና እዚ ዝበልካዮ ከዓኒ ሓደ ብዙሕ ግዜ ዘጋጥመና እዩ ጥዑይ ኢልና ንሰዶ ሃንደበት ንእሽተ ስኮጃ ሕንፍት ተብላ ይትኮስ ሃንደበት ከዓ ስዋእ እዚ ከምዝታት ከዓ ብዙሕ እዩ ዘጋጥመና ስኬጆ ጠያይቲ ንምሳሌ ኣብ ከባቢ ካብ ማዓንጣ ንላዕሊ ኣብ ገለ ክተሃሪሙ ፀኒዑ ኣብ እግሪ ዝፀንሓሉ እዋን ኣሎ ከመይ ኢሉ ከምኡ ይኸውን ካበይ ተኸረለካ እዚ እንደ እዚ ነግረካ ከምኡ ኣጋጥም እዩ እዛ ትብሎ ዘለኻሲ ስኬጆ የብሉን ኢልካ ኣብዚ ካብ ካልእኻ ስታይ ክትገብር ዝፀንሕ ትቐንዲ ትሕክም ገለ ዳሕራይ ዘይተሓስበ ትረክብ ኢኻ ሕጂ ንኣብነት ሓደ እዋን እንታይ ኣጋጢምናሲ ስኬጆታት ነይርዎ ናይ ቡምባ ኢድ ነይሩ መስለኒ ክዝክሮ ኣብ መወዳእታሲ ሓዊዩ ገለመታት ተወፅኡ እንቀሳቐስ ሰዲድና እውን ዳሕራይ ቃንዛ ኣለኒ ኢሉ መፅኡ ተረኣና ኣብ እግሩ ኣኑሪዝም ከም ዝትብሎ ዘለካ እንደገና ናይ ሱግደ በናይ መፅያ እዛ ስኬጆ ዋላ ሓንቲ ንጣር ኣይነበረሉ የብሉና ጣል ምልክት ዳሕራይ ትኩሉ መወሲ ኣብዚታት እዩ ነይሩ
أبزي ناي كوبد قال متى كوبد خامت واحد غيري حرايت دحنا ويه جزية ترى أنا ست أسفجو تا أنيوريزم قراتا تغفتنا سأو استاجرتها ما تو خاينة برا كلا تسينحس وريد عن تحت كوموخت كون الله إلنا ينقم هو قد الناس وستد مستوقسي أب قال سردم سانحة أتيا كم زو حجوا زخيد هو كم حجوا خيدس عمت ولا خود قال قبل ترشر الله أمريكا من تحدوان أو حدا ستاي لترشر ناي فيتنام خون ناي كوريا خون ناي دبكي ستاي زغوري بروفيسور دبكي شو كورنيليو فيتنام نيرو خلاكنا تعلم نيرو أجن تايدون تيسي أب لبو أتيا إيه تبلو أتيا حجز حيلا خلا سلز أتوت تكون تخليها أتيا دمنا الباتابتي قفو لبي تأكيب نيرخون هولي تات إيه تقن موداتا كيدا متى أتيا أبتي سروز الأرتر مسوسات أبناي محورو أو عقيتها لك حجي كما يجرى خيدا أب لبي خاب لبي ساتراي موقاتو كاب لبي دا أتوسي كم يجرى من خيدا زقرم نجري حجي كم إتاتسي زي نجرى كينات يلا كم زنا يود شاول هو ود شاول سي أبزخنا نجرى يلا هو ترايفتني تا صحامت بزح جزء نبينا يتوقعني بسلام كردي بس نيشتو معنتا بس عاب معنتا بس كسعي بس كله خل كخلو وازلو سلا توقع نبينا أتيخا أو أخوف كتبلسي نيشتو ستاعد سبابيا كابزخول مسياسة أتيها حرايت صرف تقبر كل طريقة هجي بوح طريقة تخلي قرب يتي أبليتريتشر تنبوزنا وركم سبقري أبا أنا حراينا نفلتكو حراينا دلينا نرخو أتي خستاي بزغنة نعاتل تنكف عبيلين نتار استي إذا تحاسبوها لبدا أنكتي حضر لخي لبدا أنكتي يا تمعرف حجي أنا نقزار السي نعو كان ببو خلوخو تتصحف أتي ودب زحلفو وإذا كايدو قالسي أنصار زي بوزح سب زي فلطو كبيد ورار ناي لبدا أنكتي استفل عليه حمامات يفرحكا إذا سي أب تحتي قد تصر كم يجيرو أتشيو انت زي أتوخي انت عين السعبين مفتقر نيرو أبتقالسي إلكا تحسب مو تجنق حجي أبشحن شعاتن 180 أبتسال سايرب عبيلو كساب شحن 189 أبصورة أبتي وتهدر أو خنا تهزر رأيز نبورو أقد استحمامات نيو انتو أو تراجع كونسي ملو تقال سناكو لبداتات كم حدا أكلنا يتي وقعت كوينة بزح زي ترأيهم هجينا أمنت النحري ستايل ناسي 78 ورسان حمام مسيو دقاسي رسني إلنا ستايل نقبرو وأرئث نولو نبرنا سوي لعلن تحتنا قبلنا نوارح صبو رسم ملوصاي كداون تقام حساب بروجر ناي نفس وكف تقالا نسألو دولو خداون تبملو رؤسو خلاصة ديتلاصة بخون كفجلة ما تكرت تابلنا نوارح غاني صبو أبسو عن شمونتن دحر مفارق كبابي جميروسي سجاب ربعي ورار كبابي يوصنيهم ربعي ورار مبارد دحر حجي يلن تطعونو بالله تطعبلنا صبو شو أنت شمونت ورحي يوساجرنا تنبلنا أوكي شمون توحي لأنه تحتنا بلو نعاد حاسب دو نعقدان كم زبردو رجور جوردو ثلاث قيدو كمان حليف قاب هزبي قيادتو قاني معتن كأجرنا نجي إذا حدا تاريخي لبدا إيو لبدا اللي انت تحتنا بلنا مستوى تقدر أخونا تاتنا مزلق خمو كقط مكات تكالس بتين لبدا تكالس بتخان سلقة تكالس كلاي سلقة مالتيو دهريو نا كنتات بارنتو خلك أخمو بتي نوتادر أوستاي نتصبنا لبدا ناي شرخ تلعيلو سجاب كل التخان جامتات دولدولات نناتن ماكينان من كساقسن هجن نناتن أفوز هجن ملو مقرب كل اللي نو كقاطع ترى تجا سراويسن أب هزمن بزح قاعد فينا
እዚ ሕጂ ንገዛእቲ ላዕልን ታሕትን ዘብለካ ድፎ ኣብ ጸላኢ ሽዑ ብዙሕ ሞይቶም ኣብ ባረንቱን ከባቢኡንሲ ብሸረኹ ስጋብ ላዕልን ታሕትን ኣቢልዎም ንዖም ሰራዊቶም እውን ካልኡኹም ሓኪም እውን ካብ ኣቕርደት ኣምፂኦም ክከላኸልዎ ካብ ኣስመራውን ፈቲኖም እዚ ቅድሚ ሕጂ ጠቒስና ኢና ሳልሳይ ሕጂ ተላዕለ ካብኣቶም ዝገደደ ከዓኒ ኣንቅጽ ጀሚሩ አንቀጽ ክንኣቱ እንዲና ሕጂ አንቀጽ ክንኣቱ ከለና መጀመርያ አንቀጽ ዝተረኣየሉ ቦታ ኣበይ ነይሩ ናይ አንቀጽ ቤት ትምህርቲ ሰውራ ሕጂ አንቅጽ እቲ ክገርመካሲ ንሕና ናደው ወዲእና ካልእ ወራሪ ይጋጥምና ወራሪ አንቅጽ ሽና ወዲእና ከቢድ ወራሪ ሕጂ ዝከረካ ተኮይኑሲ ናይ ከረንን ከባቢ ኣንቲ ዝበርታዕ ግጥምሲ ኣብ ጉንበት ኢነሩ ውሽጢ ከረን ዝኣተውሉ ከባቢኡን መዓት ስታይ ነበረና ድሕሪ ሓደ ወርሒ ክልተ ወርሒ ገጹ ኣበይ ተራእዩ ክፍሊ ተዓሊም መጀመርያ ክፍሊ ተዓሊም ተራእዩ ክፍሊ ተዓሊም ምስ ተራእየ ንሕና ከምዚ ቀሊል መሲልና እንታይ ገርኩም ገለመታት ትቋፃፀሩ ዘለኹም ገለ እናበልና ካብ ዓቕሞም ላዕሊ ኮይኑ እናኾነ ኸይዱ ሽዑ ካብ ዓንበርበብ ተወሳኺ ዓቕምን ተወሳኺ መድሃኒትን ወሲድና ላዕልን ታሕትን ኢልና ሕጂ እቲ መስዋእቲ ብዙሕ ከቢድ ኣይነበረን ከምቲ ናተይ ተዘክሮ ማለት እዩ ሳቶም ፈልጥዎ ዝያዳ ግን ካብ ዓንበርበብ ሰዲድና መድሃኒትን ካልእን ደገፍ ሂብናዮም ማለት እዩ ሕጂ ካበይ መፂኡ ዝብል ሕቶ ክንምልሶ ነይርና ምክንያቱ ካብ ከባቢና ድዩ ወይስ ካብ ርሑቕ ቦታታት መፂኡ ኣብ ክፍሊ ተዓሊም ሽዑ ካብ ድሕሪ መስመር ብዙሓት ዝመፁ ነይሮም ካብ ተሰለፉ ሕጂ ምስኦም መፂኡ ዝብል ገምጋም ነይርና ንዑ ተቆፃፂርናዮ ዳርሲ ዶም ካብቲ ድሕሪ መስመር ዝመፁ ትኽኢሎም ናብ ተዓሊም ዶም መፅኦም ወይስ ብትግራይ ገይሮም እዮም መፅኦም እሱ ንፈልጦ ነገር የለን ግን መብዛሕትኦም ሽዑ ዝረኸብናዮም ኣብ ባሮንቱ ዳሕራይ ክመፀየ መብዛሕትኦም እቶም ሽዑ ዝመፁ ዝነበሩ ካብ ደቡብ እዮም መፅኦም ባሮንቱ ምስከድና ዳሕራይ ኣዘክረና ጠቕሳየ ባሮንቱ ንምክልኻል ኢና ምስከድና ብዙሓት ካብ ደቡብ ዝመፁ ረኺብና ኩነታት እውን ቆቁሩብ ነጊሮምና ብዛዕባ እንታይ ኣሎ ኢልና ሕጂ ካብ ድሕሪ መስመር ከዓ መብዛሕትኡ ዝጠርጠረና ካብ ደቡብ ወይ ድማ ካብ ትግራይ ምክንያቱ ብኡ እዮም ዝመፁ ነይሮም ዝብል ስታይ ነይሩ ቤት ትምህርቲ ሰውራ ድሕሪኡ ነዊሕ ከይፀንኻ ኣብ ቤት ትምህርቲ ሰውራ ተላቢዑ ሕጂ ክልቲኡ እኩብ ሰብ ዝነብረሉ ታዕሊም ብዙሕ ሰብ ዝነብሮ ቤት ትምህርቲ ሰውራ ከዓ ከምኡ መምሃራን ኣለው እዞም ኣለይቲ ኣለው ተምሃሮ ኣለው ብዙሒ ሕጂ ኣብቲ ሽንጥሮ መልተሰብ ነይሩ ኣብኡ ሰዓተወ ግደፎ ከቢድ ነይሩ ቆልዑ እዮም ኣብ ቆልዑ ከዓኒ ተፃዋርነት ኣብ ዓበይትን ኣብ ስታይን ሓደ ይኮነን ብዙሕ ስታይ ኣጋጢምና ዘይተፀበናይ መስዋእቲ ናይ ቆልዑ ኣጋጢምና ተንካፍ ዝኾነ ነገር ኣጋጢምና ካብቲ ናይ ተዕሊም እሱ ዝያዳ ተሰምዕና ዝያዳ ምስማዕ ከዓ እንታይ እዩ ብዙሕ ነይርዎ ክብደት ነይርዎ ስምዒታት ከዓ ፈጢርዎ ኣብ ተጋደልትን ኣብ ቤት ትምህርትን ዋላ ንዓና ኣብ ሕክምና ተንኪፍና ሕጂ ረአ ብክፍሊ ተዓሊም ጌርና መፂና ናብ ቤት ትምህርቲ ሰውራ ገይሩ ኸይዱ ሕጂ እቲ ሕማም ተላባዒ ክበሃል ከሎ ተላባዒ ናይ ብሓቂ ተላባዒ እዩ ወራሪ ይዘምት እዩ ሕጂ ንዓኻትኩም ዘሰንብት ተርእዮታት እዩ ዝቕልቀለኩም ዘሎ ኣብ ክፍሊ ተዓሊም ከም ዝተረኣዩ ትበሃሉ እንደገና ቤት ትምህርቲ ሰውራና ከም ዝተቐልቂሉ ትበሃሉ እንደገና እውን ኣብ ምዕራብ ጋሽ ባርካ ከም ዝዝከረኒ ሆስፒታል ጀርበት ሓበሬታ ዝተዋሃበኩም እቲ ናይ ምዕራብ ባርካ ስፍሓቱን ዝርግሑን ክሳብ ከመይ ነይሩ ሕጂ ንሕና ክልቲኡ ተቆፃፂርናዮ ክልቲኡ ናይ ቤት ትምህርቲ ሰውራ ናይ ክፍሊ ተዓሊም ተቆፃፂርናዮ ኣብ ምዕራብ ከዓ እርአ ኣሎ ዝርግሕ ኣሎ ዝብል ግን ይቋፃፀርዎ ነይሮም ዳሕራይ ፀኒሖም ግን ካብ ቁፅፅርና ንላዕሊ ኮይኑ ይብሉና ምክንያቱ እቲ ምልባዕ ዳርጋ ደቡብን ከምኡ ከም ዘሎ ኣንፈት
አንፈጥራይ ኣብ ደቡብ ኣብ ምዕራብ ግን ኩሉ ባሮንቱን ከባቢኡን ብፍላይ ላዕላይ ጋሽ ባርዕ ኣሎ ምሰልና ንሕና ባዕልና ክንከይድ ኣለና ኢልና ምድላዋትና ጀሚርና እቲ ምድላዋት ሕጂ ሓደ ቫክሲን ኣብ ኢድና ይነበረናን ቫክሲን ኣገዳሲ እዩ ነይሩ ቫክሲን ካበይ ይምፃእ ተጨነቐና ካልእ እቲ ኢንፊዥን አንቲባዮቲክስ ምስ አንቅፂ ዝኸይድ ምህድኢ ናይ ሰውነት ምክንያቱ አንቅፂ ምስ ሓዘካ መትናዊ ስርዓት ንሓንጎልን ስለ ቀንዲ ዘጥቅዕ ምስኡ ምንቅጥቃጥ ኣሎ መንፈርፈር ኣሎ ኣእምሮ ምስሓት ኣሎ ጠረው ብል ሰውነትካ ሕጂ ነዚ ዝኸውን ኩሉ መድሃኒት ክንቃለሶ ንኽእል ኢና ግን ክታበት ተቐንዲ ቫክሲን ካልኸሉ ቫክሲን ኣብ ሜዳ ወላ እንተመፀ ከመይ ጌርካ ትቆፃፀሩ የለን እንተመፀኸ انت هو دحر حراي አይትታወህሞ ቫክሲን ክንረክብ ነይርና ቫክሲን ክመጽእ ተዳለው ተባሂልና ካበይ ክመጽእ ቫክሲን ግንባር ኢና መንግስቲ ይኮናን ግን መጽኡ ንሕና ተዳለው ተባሂልና ኩሉ ቀሪብና ኢንፊዥና ደሎ አንቲባዮቲክና ደሎ ምስ ዝኸይዝ ናይ መትናዊ ስርዓት ምህድኢ ሰደቲቭስ ንብሎ ናይ ምንቅጥቃጥ ናይ ካልእ ኩሉ ኣዳሊና ቫክሲን እስዳሉ ኣቢልና ክንውድን ማካይን ክመፃ ተፃዒኖም ቫክሲን ብሓደ ግዜ ኣብኣ ከለና ተዳሊና ስለ ዝፀናሕና ምድላዋትና ንምዕራብ ምቅራብ ገርና እቲ ምቅራብ ዝገበርና እንታይ እዩ ሓደ ማካይን ኣድልያና ነቲ ቫክሲን ዝወስዳ እቲ ቫክሲን ብበረድ ድኸይድ ኮልድ ቼይን ይድበሃል ኣብ ዝኾነ ሲ ንተወሰነ ግዜ ሒዝካ ትኸይድ በረድ ክትልውጠሉ ኣለካ ኮልድ ቼይን ኣበይ ንግበር ዝብል ሕቶ ክንምለስ ነርና ቅድሚ ምንቅስቃስ ነኻ ዛራ ሓደ ሆስፒታል ናይ ግንባር ፍሪጅ ስለ ዝነበሮም በረድ ኣዳልው ኢልናዮም ካልኣይ ግርማይካ ኢልናዮም ግርማይካ ናይ ህዝቢ ሕክምና ሆስፒታል ነይሩ እሳቶም ንኸምኡ ዝኸውን ዓቕሚ ይነበሮም ንኸሰላ ቀረባ ስለ ዝኾነ ንኸሰላ ሓብሩልና ኢልናዮም ከዳልውልና ሳልሳይ ድሕሪኡ ተሰነይ ድሕሪኡ ባሮንቱ ሽግር ኣይነበረን ተሰነይ ሽግር ኣይነበረን ዛራ ሽግር ኣይነበረን ናይ ግርማይካ እዩ ነይሩ ግርማይካ ከዓ ልኢኩም እዚ ንምንታይ ኢና ንገብሮ ነርና ክንጓዓዝ ከለና ድኾነ ፀገም እንድሕር ጓኒፍና ካብ ዝቐረበ ኣምፂና በረድ ክንትክኦ ስለዚ ዝዳሊና ማለት እዩ ቅድሚ ምጋስና ካልእ ነቲ ኢንፊዥን ካልእ አንቲባዮቲክስ ካልእ ምስኡ ዝኸይድ ኣብ ዓባይ ማኪና ቀሲላ ክትመፅእ ትኽእል እሳ ቀሲላ ክብል ከለኹ ሲ ከምቲ በረድ ሒዝካ ትንቀሳቕሶ ከምኡ ፍጥነት ኣየድልየካን እዩ ምክንያቱ ማኪና እንድሕር ተባላሸትካስ ካልእ ማኪና ምፅኻ ትትክኦ እቲ ግን ክባላሽ እቲ ቫክሲን እንድሕር 24 ሰዓት ሓሊፉ ወይ በኺኹ ኣብ ምምካኽ እንድሕር ኸይዱ ስለዚ ህፁፃት ፍጥነት ዝንቀሳቐሳ ማካይን ብዘይ ገለ ፀገም ክንረክብ ነርና መጓዓዝያ ተሓቲቶም 3 ሓደስቲ ሬሌቲቭ ሓደስቲ ኣይተንቀሳቐሰን ማለት ግን ኣነ ሓደስቲ ነይረን ሽዑ 3 ሓደ ዓይነት 3 ሓደስቲ ብተዘመደ ሓደስቲ ማለት መፅዮም እቲ ቫክሲን ኩሉ ውፅዕድናዮ ተዓባይ ማኪና ከተርክበና ንሕና ግን ተኺልና ክንከይድ መንና ነርና ኪዳነ ነቲ መድሃኒት ዝካታለ ኪዳነ ፋርማሲስት ወልደሱስ እሱ ሓላፊ ናይታ ፋርማሲ ጨንፈር ፋርማሲ ነይሩ ሃይለ ምሕፁን ኣነ ኮይና 3 ና ከድና እቲ ምዕራብ ምስ ናይ ሰራዊት እዩ ምምሕዳሩ ምክንያቱ እቲ ኩሉ እቲ ናይ ዋላ ህዝቢ ሕክምንኡ ምስ ናይ ሰራዊት ተፀጊዑ ምክንያቱ ንድሕነት ናይቶም ሓከይም ተባሂሉ ምስ እዩ ርክቦም እዚ ማለት ከዓ ምሳይ ነይሩ ማለት እዩ ስለዚ ኣነ ሃይለ ኪዳነ ኮይና በተን 3 ቶዮታ ተበጊስና ተዓባይ ማኪና ከዓኒ ተን ዓበይቲ ማካይን ነቲ ሳይፃዕና መርቸደስ እያ ነይራ
ካልኣይቲ እንድሕር ተደልዩ ከዓ ኣዳልውልና ኢልና እዮም ተበጊስና ገና ይቅፅል ነይሩ ግን እቲ ወሬ እቲ ፍጻሜታት ይቅፅል ነይሩ እቲ ለበዳ ኣፀቢኡ ይቅፅል ነይሩ ንስኻትኩም ኣብ ምዕራብ እዚ ተፈፂሙ ዝኩሉ ምድላዋት ጌርኩም ምስ ነቐልኩም ገና እንደገና ኣብ በዓል ኮዶ ወይባ ኣብ ከባቢ ጾሮና ካብ እንደገና ተቐልቂሉኻ እሱ ሕጂ ምዕራብ ምስ በፃሕና ቅድም ቁሩብ ከምኡ ምዕራብ ኣብ ደቡብ ይርአ ኣሎ ኢና ሰሚዕና ይርአ ኣሎ ዳሕራይ ግን ዝርጋሕ ከም ዘሎ ዳሕራይ ኢና ሰሚዕና ኣብ ስታይ ምስኣተና እቲ ላባዕ ከም ዘሎ ምዕራብ ምስኣተና ግን እንታይ ኢና ገርና ቤተን ሰለስተ ቶዮታ ተማራርሕና ዛራ ኣቲና ዛራ ኣነፂርና እቲ ድሓን ምዃኑ እቲ ግርማይካ ቀፂልና ግርማይካ ምስኣተና ክንቅይር ነርና ሽዑ ካብ መንሽሙ ተሰነይ ፅሓና ድዩ ኣይፅሓናን ኢልና ትኽልና ትኸድና ፅሓና ኸውን ኢልና ምክንያቱ ለዊጥና ነርና ኣብቲ ቦክስስ ኢኻ ትሕበረ ግርማይካ ሕጂ ኣይትቕፅሉን ኢኹም ተባሂልና ዋይ እቲ ኣመሓዳሪ ኣይትንቀሳቐሱን ኢኹም ካብዚኣ ስጋ መምርሒ ንወኩም ኢልና ፈንጂ መንገዲ ይፍትሽዎ ኣለዉ ምክንያቱ በብእዋን እዮም ዝፍትሽዎ ነይሮም ሃንደሳ ምክንያቱ ሓምሻይ መስርዕ ንብሎ ሓምሻይ መስርዕ እንታይ ምዃኑ ህዝቢ ዋላ ክንገልፀሉ ንኽእል ኢና እቲ ሓምሻይ መስርዕ ይተኽልሉ እዩ በብእዋኑ ስለዚ ፍተሽ ኣሎ ተበገሱ ሰዳት ትበሃሉ ከይትብገሱ ኢሎም ውዒልና ሓዲርና ውዒልና ሕጂ ንዑ በሉ ድሕሪ ከምዚ ኮይኑ ንዑ ከሰላ ንስደድ ሓንቲ ማኪና ኢልና ኣብ ከሰላ መፂኡ ለዊጥና ንፅበ ግን እቲ ተበገሱ ተፀበና ግዜ ነውሕና እምበኣር ኣብ ሓደጋ ከይንወድቕ ካልኣይ ግዜ ንስደድ ኢልና ምስ ተቐረብና ተበገሱ እብልና ሰዓት 4 ከባቢ ነይሩ ተበገሱ ጠጠው ግን ከይትብሉ ምክንያቱ ኣብዛ ግዜ እዚኣ ፈቲሾም ወዲኦም ኣለዉ እንድሕር ደንጉኹም ክገብሩሉ ክእሉ እዮም ሓምሻይ መስራሲ ፈንጂ ክትኽእሉ ድሕራይ ኣብ ዝኾነ ቦታ ስንጭሮም ብትው ኢሎም እዮም ትኽእሉ ነበሩ ስለዚ ተበገሱ ንበሃል ተሰሪዕና በቃ ትኽልና ባሮንቶ ኣቲና ሽዑኡ ብድሓን ኣቲና መደባትና ሽዑ ንስርዓ ጀመርና ኦኬ ዶክተር ሓንሳብ ኣብ ምንፅፃር ክትወካ ኣብ መፅሓፍካ ኣብዚ መፅሓፍ እዚ ኣብዚ ሒዝናዮ ዘለና መፅሓፍ ዘይኮነ ታሪክ ዘመናዊ ሕክምና ኣብ ኤርትራ ትብል መፅሓፍ ፅሒፍካ ኢኻ ኣብታ ታሪካዊ መፅሓፍ ከም ረኣኻዮ ለበዳን ህልቂት ህዝብን ትብል ፓርት ኣላ ሓቀይኒ ትፈትሸውን ለበዳታትን ህልቂት ህዝብን ሕጂ 100 ዓመት ኢና እንድሕሪት ንምለስ ዘለና ልክዕ 100 ዓመት ተመሊስና ኣብ ህዝቢ ኤርትራ ዝወረደ ዓብይ ዕንወት ዝኽተለ ዳርጋ ንህዝቢ ኤርትራ ዝተፈታተነ ምንባሩ ናይ ምህላው ናይ ምቕፃሉ ዝወድአ ኣብ ገሊኡሲ ሓደ ዕስሪት ናይቲ ህዝቢ ገለ ተሪፉ ክብቲ ኣብ ከምኡ ወላ ዳርጋ ተረፍሪፈን ጠፊአን ተወዲአን ንስኻ ኣብ መፅሓፍካ እቲኻ ኣለኻ ዘምህረት ዮሃንስ እውን ኢጣልያዊ መግዛእቲ ኣብ ኤርትራ ኣብ ትብል መፅሓፉ ተንኪፍዎ ኣሎ ብዛዕባ እዚ ብዝርዝር ተዛሪቡሉ ኣሎ ከምኡውን ተስፋይ ገብረኣብ ዶክተር ተስፋይ እዚ መፅሓፍ ፀሓፋይ ደራሳይ ንሱ እውን ምስታ ናይ ማህደር ኑረቢን ኣተሓሒዙ ህዝቢ ሰመይ ኢሉ ከም ዝተንቀሳቐሰ ብዙሕ ፅሒፉ ኣሎ ንመዘኻኸሪ ክኾነና እሞ መነፃፂርና ክንሪኦ ዳሕራይ እዚ ሳዕብየን እዚሲ ኣብ ኤርትራ መፀዶ ኣብዚ ዝትገልፆ ዘለካ መዋእል ማዕረ ድርቅን ጥሜትን ለበዳን ዘይለበዳውያንን ሕማማትን ከም ቤዲዶ ሸሮኽ ህዝቢ መቕዛፍ ቀፂሉ ኣብ ኢጣልያ ንምድሪ ባሕሪ ኣብ ትሕቲ ግዝኣታዊ ንምእታዊ ዝቐፀለሉ እዋን ኣብ ውሽጢ እቲ ዓብይ ዓፀቦ ወቕቲ 1888 ክሳብ 1992 ለበዳታት ሸሮኹን ቤዲዶን ኣብ ሰብ ጉልሓይ ድማ ኣብ ከብቲ ዕንወት ኣውሪዱ ኣብቲ ግዜቲ ኣብ ምፅዋዕ ዝነበረ ኢጣልያዊ ዶክተር ፊሊፖሮ እቲ ሸሮኽ ኣብ ሜካ ምስ ምለሱ ዝነበሩ ምእመናን ሃይማኖት ምስልምና ምእታዊ ይገልጽ ፈረንሳዊ መኮነን ፓውሎ ዶ ላውሪባር ግን እቲ ሕማም ድሮ ኣብ ውሽጢ ኢትዮጵያ ምንባሮምን ምስቶም ዶብ ሰጊሮም ተሰዲዶም ዝኣትዉ ዝነበሩ ምእታዊ የብርህ ንሱ ወሲኹ ዝበርትዐ መልክዕ ናይቲ ለበዳ
ኣብ መወዳእታ 1889 ልክዕ 100 ዓመት ሕጂ ጣልያንሲ ድሕሪ ሕጂ ኩናት ጥይት ከይተኮስና ንሙሉ ህዝቢ ንሙሉ ኤርትራ ክንቆፃፀሮ ኢና ምክንያቱ ዝዋጋኣና ሰብ ተቃውሞ ዝህበና ሰብ እውን ኣይክንረክብን ኢና እናበለ ይመፅዩ ጂ ሪኦ እንዴ ከዛሙዶ ይፍትን ደርጊ ብልቡ ብዕላማ ብመንፈስ ብኩሉ ከምዚ እንድሕር ቀፂሉ ሰውራ ኤርትራ ንምስዓሩ ዓብ ዕድል ይኸፊቱለይ ዝብል ጋምጋም ክህልዎ ይኽእል እዩ ከምቲ ጣልያን ልክዕ ነቲ ዝነበረ ህልቂትን ለበዳን ሕማምን ኣብ ግምት እትዩ ብዘይ ኩናት ክንኣትዎ ኢና ኤርትራ ክንቆፃፀራ ኢና ዝብለሉ ዝነበረ እዋን እዩ ኣብዚአን ኣቦኻ ሓደ ነገር ዝዕለሉኻ ነይሩ ኣቦኻ ፍቓዱ እንታይ ዝበሃል ነይሩ ሽዑ እቲ ግዜ ዘመነ ካሒዳ ይበሃል ነይሩ ምክንያቱ ብኩሉ መዳይሲ ህዝቢ በቲ ከብቱ በርሳ በቲ ሰብ መውት ስደድ ከምኡ ስለ ዝነበረት 4 ዓመት ዘመነ ካሒዳ ይበሃል ነይሩ ሰብሲ ንሕድሕዱ እውን ተኸሓሒዱ እዩ ተጠላልም እዩ ኣብ ኢትዮጵያ ሰብ ምሰብ በልዕ ነይሩ ሰብ ምሰብ በልዕ ነይሩ ውላዳ ዝበልዐት ኣደ ነይራ ሃፀይ ምኒልክ ናብኡ ከምዚ በሊዓ ኢሎም ስጋ ኣቕሪቦም ተፈይና በሊዓ ተባሂሉ ስጋ ኣብ ከምኡ ዝበፅሐ ኮታ ብሓፈሽ ነይሩ ስለዚ ከቢድ እዩ ነይሩ ኣብ ኤርትራ ጥራይ ዘይኮነ ኣብ ኢትዮጵያ እውን ግሬት ፋሚን ዝበሃል ነይሩ ሕጂ ጣልያን ክኣቱ ከሎ እንደገና ካልእ ኣሎ እንደገና ካልእ እቲ ገዛኢ ካብ ንመንግስቱ ዝፀሓፈላ ጠቂሰ ኣለኹ ኣነ እዚ ግዜ እዚ እዛ ግዜ እዚኣ ንከበሳታት ወፂና ወይ ሸው ምድሪ ባሕሪ ነይሩ ገና ኤርትራ ይበላና ከበሳ ወፂና ሙሉእ ብዘይ ኩናት ክንቋፃፀሮ ንኽእል ኢና this is the right time ዝበለሉ እዋን እዩ ነይሩ ምክንያቱ ህዝቢ ሃሊቑ ክቃወሞ ይክእል ገለ ይክእል ስኽ ኢሉ ከበሳ ከምቲ ዝበሎ ከዓኒ በቲ ሕማመቲ ህዝቢ ከበሳ ህዝቢ ስጋብ 6,000 ሰብ ሜቲ ዝብል ዝመንሹ ዶክተር ካርል ቢንኩስት ስዌደናዊ ኣብ ኩሉ ዝነበረ ኣብ ሓደ ወርሕሲ ኣብ ሓደ ኩሉ ግዜ ብሰሙን ድዩ ኣብ ተፈለየ ግዜ ኣብ ኩሉ ጥራይ 100 ሰብ ንቐብር ነርና ኢሉ 100 ሰብ ብሓደ እዋን ካብ ባፀዕ ስጋብ ግንዳዕ በቲ ከዓ ስጋብ ከባቢ ኮረብ ስጋብ 6,000 ሰብ ሜቲ እዩ ዝብል ጣልያን ከንታይ ይብሉ ኣፅኒዕዎ ዳሕራይ ዳርጋ ልዕሊ ፍርቂ ህዝቢ ከበሳ በዚ ሕማም እዚ ብጥሜትን በሪሱ እዩ ስለዚ ተቃውሞ ብዘይ ተቃውሞ ክንሕዘ ንኽእል ኢና መሬት ከዓኒ ብዘይ ዝኾነ ውግእን ካልእን ክንሕዘ ንኽእል ኢና መሬት ከይተርፈ እዩ ጠቂስዎ መሬት ወዳ ሮሚና ለ ኣብዚ ተንቡጎ ትኽእል እዚ ጠቂሰ ኣለኹ ተቂሱሎ ማለት ብዘይ እንታይ ሽሙ ብዘይ እንታይ ሽሙ ክሕዘ ኽእል እዩ ከምዚ ዝኣመሰለ ኩነት መልታ እዚኣ ንፅፍቲ ናይ ሓደ በዓል ስልጣን መንግስቲ ጣልያን ነበረ እዩ ኣብ ከምዚ ዝበለ ኩነት ኢጣልያ ኣብ ቀይሕ ባሕሪ ብሓፈሻ ኣብ ምፅዋዕ ድማ ብፍላይ ዘጋጥማ ሓዲስ ፀገም ኣይክህሉን እዩ ከምዚ ዝኣምሰለ ኣጋጣሚ ብኣንጻሩ እኳ ዳኣ ዝመቸ ሃዋህው ምዃኑ ዘጠራጥር የልቦን ኣብዚ ዓመት እዚ ቦታታት ንምሓዝን ግንባራትና ንምስፋሕን ክንሰግሮ ንግደድ ዓብዪ ፀገም ኣይከጋጥመናን እዩ ከበሳ ምስ በፃሕና ድማ ህዝቢ ገዲፎሞ ዝኸዱ መሬት ንዓና ብዙሕ ኣገዳስነት ኣለዎ ብዘይ ፀገም ኣብ ዝገደፎ ቦታታት ክንቅመጥ ንኽእል ኢና እዩ ዝብል እዚ ከምዚ ዝኣምሰለ ነገር ንፀላኢ ፀባ ንፈታዊ ከዓኒ ዕረ ዝኾነ ኩነታት ንኸይፍጠር እቲ ዘካየድኩሞ ውግእ እቲ ውድብ ዘካየዶ ንኣብነት ቫክሲን ክምፃእ ዘይሕሰብ እዩ ቫክሲን እንተመፀውንቲ ናይ በረድ ኩነታት እዚ ውግእ እዚ ንምክያድ ብፍላይ ከዓኒ ብኩሉ ክትቆፃፀርዎ ስለ ዝነበረኩም ብዶብ ዝኣቱ እውን ክመፅእ ክእል እዩ ብሱዳን ዝኣቱ እውን ክመፅእ ክእል እዩ ብኢትዮጵያ ዝኣቱ እውን ክመፅእ ይኽእል እዩ ሕጂ እቲ ግንባር ኣዝዩ ሰፊሕን
كتخوينات كان أزيو خبيدنيو نيرو اسكا نتي خستاي نشفا زوصاخمو بلان اسكا نزخ المكتو إنا لكم زوصاخمو بلان انتاي يمثل سكي حجي قدميو يا كبلات صناحاسي صبيغ قداسي مخنياتو ابزا مصحف زياسي كاول لعل قليص اللهو انتايو طليان كديب كله اب 8 9 اسمرا خياتو كله ناي مكلخال مدبات اوصي اسمرا خياتو كله حسبو مخنياتو كلكم يتهما هو كومو سلازخونه 8 9 جنا قدم حدا عمت ناي سمول بوكس كون ناي كال زي كنطفق لنا يلو مدب اوصي اسمراتو مسله بحاده طري ناي سمول بوكس فاكسين كاب اطليانا نصيو فاكسينيشن يرميرو اسمرا خاطو كله بعسكرين يزولو بعسكرين كارابينيرين بوليسين ميليتارون مالتيو استريت صرغياتات ناي اسمرا ريساتات بقوم غري اكيبو بتي لبدا ابتصحفون الله وابتصحفون ديدلو خابز كونين ايدول ايشو سلازي كمزي نيرو سلازي لبدا نطليان اسمبيدوي هو واكسين امسي خال اوشت 10 عمت اب ارترا معت لو تمسيو سلازي اب غزي خويناتكا سندح ريجكا وتادرو سبحيت كتكايد ايتخدنها امنت كتوصلكا ግብፃውያን ኣብ 1870 ቅድሚ 10 ገለ ዓመት ጥልያን ቅድሚ ምእታው ማለት እዩ ካብ ባፅዕ ንከበሳ ክወፁ ከስፋሕፍሑ ማለት እዩ ኣብ ዓላ ክበፅሑ ከለዉ ታይፎይድ ቲፎ ኣብ ዓላ ክበፅሑ ከለዉ ታይፈስ እሱ ክስትር ኣቢልዎም ክግስግሱ ይከኣሉ ኣብኡ ኮይኖም ጠጠኮ ብሎ ፈቲኖም ኣይከኣሉ ጠርኒፎም ባፀጠሎም ተመሊሶም ካልኣይ ሙሲንገር ብሱዳን ገይሩ ኢጅፕሻዊ ናይ ግብፂ ሰራዊት ሒዙ ንኤርትራ ኣቱ ነይሩ ከረን ምስ በፅሐ ፎርሚደብል ኤነሚ ኢልዎ ዘይፅዓት ፀላኢ ኣጋጢምና ኢሉ እሷ ታይፈሲ ነይሩ ክልቲኦም ኣብዚ ሕጂ ትምንቅስቃሶም ፓራላይዝ ገርዎ ወይ ድማ ኣምኪንዎ ኣዳኺንዎም ዳሓን ንበል ስለዚ ከምዚ ከጋጥም ከሎ ኣብ ሓደ ወታደራዊ ኩነታት ሓደገኛ እዩ ንዓና ከዓ ከምኡ ይጋጥምና ስለዚ እዚ ናይ 100 ዓመት ተመሊስና 100 ዓመት ተነፃፂርና ክንሪኦ ከለና እዚ ሓደ ፍፃሜታት እዩ ሕጂ ልክዒ ዝበልካዮ ኣብ መፅሓፍካ እውን ገሊፅካ ኣለኻ ከምቲ ቀዲመ ዝገለፅኩልካ ኢጣልያዊ መግዛእቲ ኣብ ኤርትራ ብዘምህረት ዮሃንስ ኣብ ዝተፃሕፈት ፅሕፍቲ በዚ ዝበልካዮ ናይ ካራቢኔሬ ገለ ተሰኪሞም ኩሉ ሬሳታት መሊኡ ህዝቢ ሃሊቁ ዝብል ፍፃሜ ነቲ ህዝቢ ከመይ ዓይነት ህዝቢ ምዃኑ ከይተረፈ እዮም ዝገልፅዎ እንታይ ዝብል እቲ ብውርኩት ህዝቡን ፍርያት መሬቱን ናይ ሻሕ ዓድታት ጎላጉል ተባሂሉ ዝንገረሉ ዝነበረ ዶግዓ ሓማሴን ኣብ ኣውያት ዝስምዖም ናይ ዝዓነወ ገዛውትን ሒደት ጡምያት ኣኳይን ፀምፀም በረኻ ተለዊጡ ኣሎ እቶም ኣብ ቅድሚ ሕጉስ ዝነበረ እቲ ኣብዚ ቅድም ሕጉስ ዝነበረ ሃገር ዝተፈፀሙ ስም ዘይርከቦም ግፍዕታት ምግላፅ ኣይከኣልን ኣብ ወረቐት ተሰፍሩ እውን ኣይምተኣምኑን ይዝብል ኣብ ገፅ 85 ሕጂ እዚ ትገልፆ ዘለኻ ሲ ሳላ ታሪክ እንደገና በፅባዕቲ ተገይሩ እዚ ፅሓፍ ስለ ዘሎ እምበር ولا أنت تتصحفوا ناي تأملون يزبال أوكي إذا نجار زخي فتصم إتيز جبركم من الدلوات هو هجيتي تخفت لكم جنبارات هو هجي بكل عقل هذا السبب نيرو بكل عقل هذا السبب حدا تي ببرعنا يتحمام عنه كل أي نايت على أخونا تاتلو أبتغزيتي أخاني وقعت نيرو هذا نايشيره عند سلاسة نيرو وق نيرو ما كان يجد حدوثات معنا وخيدن نيران كلاي دوبوب نيرو كم عدو خلا جميرو سقاب كباب من دفرة كسألو وق نيرو نحنا مالتيو ما زوا نرجع هجي زي حادلو مزخونة تاتزخ أني كتب أصارو أي تخيل إنها مغنياتو من اللي بعلم من كسقاس سراوي تعلم من كسقاس زبلو
እዙ ይነሰክፈካ ኢሉ ኣብ ርእስቲ ህልውና ናይቲ ሕማም ስለዚ ምስኣተና እንታይ ናገርና ነቶም ኣብኡ ክቃለስዎ ዝፀንሑ ድሕሪ መስመር ሓከይምና ህና ዶክተር ብርሃና ነይራ ተኸስተር ኣያ ነይሩ ካልኦት ነይሮም ዶክተር ፊሽ ኣብ ግርማይካ ነይሩ ሳዕፀን ግደ እዚኦም ኣኪምና እንታይ እዩ ትዝርግሑ ሕጂ እስከ ብልክዕ ንረዳእ እዩ ኢልና ሕጂ ኣኼባ ገርና መንገዲ ባሮንቱ መንደፈራ እንታይ ይመስል ትዝርግሕ ሕማም ላዕላይ ጋሽ ባርካ ንበይኑ ወሲድካ እንታይ ይመስል ናምነስ ናይ ከባቢ በዓል ዴዳ ሊባን ሓበላ ሽላሎ እዚ ካልእ እንታይ ይመስል በዓል ጀርበት ከባቢኡ መንገዲ ተሰነይከ መንገዲ ቅርደትከ እዚ ኩሉ ኣፅሚዕና ወዲእና ማለት እዩ ሕጂ ተማኪና ከዓ መፅያት መድሃኒት ፃዝቀል ኪባስና መፅያት ትዋት መፅያት ስለዚ መደባትና እንጀምር ኢልና ቤናይ እንጀምር ኢልና ብላዕላይ ጋሽ ትዝኸበደ ውኡ ነይሩ ስለዚ ትዝኸበደ ኣብኡታት ስለ ዝነበረ ሓደ ዱልዱል ጋር እታ ናብኡ ስታ ያዳልና ቫክሲንና ደሎ ገሌና ደሎ ገለ ኸይድና እንታይ ፀኒሕና ሽዑ ብፍላይ ካብ ተወስጋብ ተኾምቢያን ከባቢኡን ብዙሕ ኣይረኸብናን ስግር ምሰልና መረብ ግን መረብ ምሰገርና ግን ካብ ሃዳሙ ጀሚርና ንጀርበት ገጽና ኸይድና ዳሕራይ በዓል ዓዲ ማእለል ሽላሎ ፀኒሕናዊን ንባድመ ገጽና ስጋብ ዴዳ በፂሕና ማለት እዩ ኣብዚ ኩሉ ብዙሓት ረኺብና ናይ እንቅሲ ሕሙማት ብፍላይ በዓል ከባቢ ዴዳ ዝሕምብርቲ ደንበ ሕምብርቲ ዝበሃል ከባቢታት ከም ዘሎ ሓቢሮምና ስለዚ ንሕና ጥራይ ንንቀሳቀስ ኢና ነርና ንሰንጋንታታት ቫክሲን ሕጀን ቦክስ ኢኻ ተንጠልጥሎ ከም ሳንኬሎ ኣብኡ በረድ ገርካ ነቲ ቫክሲን ሒዝካ ትኸይድ ነቲ መውጊኡ እንገለን ስለዚ ማኪና የድላያና ነረን ሽዑ ጥራይ ብኸምኡ ትክንበፅሖ ንኽእል ትበረድ ከይዝሓለ ከሎ ኩሉ ተኸባቢ ብመስርዕ እናሰደድና ንኩሉ ስታገርና ሕሙማት ነቶም ሕሙማት ከዓኒ ግቡእ ሕክምና ምክንያቱ ጠረው ኢሎም ፀና ብፍላይ ዘይርስዖ ኣብ ዴዳ ዝፀንሑና ሕጂ ዴዳ ፀንሑና ዴዳሲ ብለኮ ደቀ ምሓረ መንደፈራ ንዓዲ ዋዕዳ ድያ ትኸውን ኣብ መንጎ ዴዳን ኣብ መንጎ ባድመን ኣብቲ ከባቢ ኩሉ ሓያሎ ስታይ ፀኒሕና ስለዚ ነዚታት ነዊሕ ግዜ ወሲድልና መበገሲና ከዓ ጀርበት ኢና ገርናዮ ጀርበት ሆስፒታል ናይ ድሕሪ መስመር ኣብ ዩኒቨርቲ ናይ ሰራዊት ናይ ህዝቢ ከዓ ከምቲ ዓንተ ወጥቆስኮ ግርማይካ እዩ ነይሩ ስለዚ ካብኡ እናበገስናዮም ባዕልሃና እውን ምስኦም እናተንቀሳቀስና ሰለስቴና ከም ዝገርና ላዕላይ ጋሽ ወዲእና ማለት እዩ ዝሞቱ ድሓን ክንደይ ህዝቢ መይቱ ክንደይ ህዝቢ ፀኒሖምና ኣሎ እቲ ፀብፀባት ድሓን ዝክረ እሱ ወላ ኣብቲ ስታይ ኣሎ እቲ መፅሓፍ እውን ትንክፋቢለ ኣለኹ ድሕሪኡ መንገዲ ባሮንቱ መንደፈራ ስጋብ በዓል ማይ ምናይ ልዕሊኡን ዘሎ ከባቢ ከድና ማለት እዩ ዋላ ንመንሽሙ ተፀጊዖም ማይ ድማ ከባቢ ናብኡ ገጾም ተፀጊዖም ኩሉ ሳይፈትሽና እሱ ዳርጋ ብዙሕ ኣይነበሮን እሱ ቀንዲ ላዕላይ ጋሽ ነይሩ ምዕራብ ሰራይ ከዓ ተዝገደደ ምዕራብ ሰራይ ዝበሃል ሽዑ ደንበላስ ዛይዶ ኮሎም ሚናታ ሳልሰይቲ ወረዳ እዚኣትን ዳርጋ ብብዝሒ ነይሩ ብፍላይ ዘባዊ ምሕዳር ጀማሂር ዝንቀሳቀሱ ቦታታት ስለ ዝነበረ ከቢድ ከም ዝነበረን ሰብ ኣብ ዓዲ ብዙሕ ከም ዝመተን ነጊሮም ምክንያቱ ዛይዶ ኮሎም ሕጂ ምስ ምናልባት ገለ ክፋል ናይቱ ክንብለ ፀናሕና ናብ ላዕላይ ጋሽ ባርካ ኣትይኸውን ንኽእል እዩ ምክንያቱ ምስቱ ማይ ክዖ ስለ ዝኾነ ናይ ዞባታት ስታይ ዝኾነ ግን ሽዑ ዘን ሰለስተ ወረዳታት እዚኣተን ብከቢድ ስታይ ኣጥቂዕዎን ነይሩ ድሕሪኡ ናብ ዝብለካ ቀፂልና እሱ ወዲእና
እቲ ክንበፅሖ ዘይንኽእል እሞ ዝነበሮ እቲ በረድ ክበፅሓልና ዘይክእል ከዓኒ እዕድጉ እናፀዓና ኢንፊዥኑ ደሎ አንቲባዮቲኩ ደሎ ገለመታት ብከምኡ ብመሳርዕ እናንቀሳቀስና ኢና ተኸላኺልናዮ እቲ በረድ ክበፅሖ ዘይክእል እቲ በረድ ኣብ መንጎኡ ስታይ ዝኸውን እዚ ወዲእና ድሕሪኡ ናብ ቅርደት ኢና ተበጊስና መሊስኩም ሕጂ ምድላዋት ንቅርደት ኩሉ ልክዖምተን ካልኦት ምድላዋት ንገብሩ ከዓ ኣቅርደት ማእኸል ገርና ኢና ንሰርሕ ፈቲና ማዕረ ማዕሪኡ እውን ኣብ ግንባራትን ኣብ ደጀንን እውን ናይ ምክልኻል መስርሕ ነይሩ እሱ ሕጂ ዝክንውዳእ ኣለና ምክንያቱ ዘስጊና ደሎ እዚ እዩ ሕጂ ንቅርደት ክንብገስ ከለና ከይተበገስና ከለና ኣብ ደቡብ ሕማቕ ኣለውና ካብ ኩደዋይባ ጥቃ ጾረና እቲ ሩባ ጥራይ ዝፈልየን ስለዚ ኩደዋይባ እያ ነይራ ተሓክምናና ናይ ደቡብ ሕማቕ ኣሎ ትኹናት ክንቋፃፀሮ ይከኣልናን ስጋብ ከባቢ ስመራ ብሙሉኡ ተባሪዑ ብዙሕ ሰብ ከእመውት ኣሎ ትርኢት ዘስካሕከ ሕጂ እስካሕካሕካ እቲ ኣገላልፆም ካልኦት ሰንቢድና እዩ ክንገብሮ ንኽእል ከዓ የለን ቫክሲን ክንሰድድ ኣይንኽእልና ቫክሲን ብምንታይ ክንሰዶ ክሰግድ ከለካ ከዓኒ ብትግራይ ተጠዊኻ ኢኻ ኩደዋይባ ተኣቱ ብገርካ እንደቡብ ማለት እዩ ከምኡ ስለዝኾነ ሕጂ ዱግ ገርና እቲ ክንሰዶ ንኽእል መድሃኒት ጥራይና ሰዲና ቫክሲን ክንሰድድ ኣይከኣልና ብከምዚ ተኸላኸልዎ ኢልና ዱግ እናፅዓና ሰባት ምስኦም እናገበርና ኩደዋይባ እቲናዮ ማለት እዩ ንሕና ከዓ ንቅርደት መደብ ኣውፂና ማለት እዩ እዚ ብከምዚ ድሕሪኡ ኣብ ቅርደት ኩሉ ዳሊና ቫክሲንና ዳሊና ካልእ ምክንብገስ ኢልካ ኩሉ ግዜ ምምሕዳር ክትሕብር ኣለካ ምምሕዳር እሞ ንብገስ ኣለና ከምዚ ኢልና ገለልና ኣይትብገሱንኩም ፅንሑ ኣለኩም ኢልና ፍተሽ ኣሎ እቲ ፅርግያ ፈንጂ ኣሎ ዘተኣማምን ኣይኮነን ፍትሽዎ ኣሎ ሃንደሳ ኩሉ ግዜ ምፅ ፀኒሖም ዝፍትሽዎ ኣሎ ምክንያቱ ቅድሚኹም ከምዚ ማኪና ተሃሪማያ ድሕሪኹም ከምዚ ተሃሪማያ ገለ ወረታት ስለዝነበረ ኣሰኪፈና እሱ እዩ ንዓና እውን ካብ ልዑል ሓልየት እውን ጥንቃቐ ገረሙና እዮም እቲ ምንቅስቃስና ፍትሽ ምሰለ ተበገሱ እዮም ድብልካ ስለዚ 2 መዓልቲ 3 መዓልቲ ተፀቢና ኣቅርደት ክንከይድ ፀቢና ተበገሱ ተባሂልና anyway ተበጊስና ኣቅርደት ኣቲና ቅርደት ናይ ካቶሊክ ሚሽን ኣሎ እንታይ ሽሙ ዋላቲ ሆስፒታሉ ናይ ህዝቢ ጀሚርና ነርና ሽዑ በረድ ረኺብና ኣብኡ ከዓኒ ሓደ መስርዕ ፅርግያ ሕዩ ንበዓል መንገዲ ኸረን ሕዩ ዓድታት ስታይ እናገበሩ ዝኸይድ ሓደ መስርዕ ገርና ሓደ ከዓ ጃሜና ሽማ እዛ በዓል ውጩ ዝሰገሩላ እታ ምን ሓንቲ መስርሕ ከዓ ምብራቕ ገፃ ትኸይድ እቲኣ ከዓ ሰሜናዊ ምብራቕ ኢልና ብክልተ ጋንታታት ሰዲድና ከባቢ ናይ ቅርደት ደሎ ህዝቢ ኣኪብና ናይ ቅርደትን ከባቢና ግና ኩሉ ቫክሲን ዝተገርናዮ ግን ከቢድ ነገር ኣይረኸብና ናብኡ ግን ምክልኻል ክገብር ስለ ዘለዎ እቲ ከባቢ ምክልኻል ሙሉእ ምክልኻል ገርናዮ ቫክሲን ሂብናዮ ሕማት ግን ዘሰንብድ ስታይ ኣይረኸብና ናብኡ እቲ ዘሰንበደና ቀንዲ ላዕላይ ጋሽ ዋድካን እዚ ምዕራባዊ ቆላ ናይ ሰራየ ዝበሃል ነበረ ደቡባዊ ምዕራብ ናይ ሰራየ ዝበሃል እቲ ዓንተ በዓል ዛይዱ ከሎም ገለሞታት ዝበልናዮ በዓል ንስእሱን ትቐንዲ ነይሩ እዚ ወዲእና ምክልኻል ናብ ካልእ ቦታ ከይሰግር ኢና እቲና ስለዚ ኣብ ዝርጋሐ ዝኩሉ ርኢናዮ ሰፊሕ ቦታ እዩ እቲ ምንቅስቃስ ኣዝዩ በዳሂ እዩ ደቡብ ኣሎ ባርካ ኣሎ ሰሜን ኣሎ ብትግራይ ዝመፅእ ኣሎ ብሱዳን ዝመፅእ ኣሎ ከይኣትወካ እውን ዝግበር ምክልኻል ኣሎ እዚ ኣዝዩ ከቢድ ነይሩ እቲ ኩነታት ሕጂ እንታይ ትዝርጋሐ ርኢና ኣለና ነዚ ዝርጋሐ እዚ ክትቆፃፀሩ ኣበይ ክንደይ ወርሒ ወይ ክንደይ ግዜ ወሲዱ እቲ ግዜ እኳ ክዝቆፀርና ላዕልን ታሕትን ስለዝብል ነበርና ንውሕ ግዜ ወሲድልና
حجي السوم سودا أنا خا قلقل دي قلقل وينكو بدنا وكمل كذا تلالك هو جيت نايم دوبي سك نمبر تنايم أرد بقرنا تقاطعنا هو وتزموت ميتي إتي حمص الحنا حكينا هنا إتي زي حتى تعزوين مكلا خلنا كل اللي هبنا دحراي تحنت طرفتنا ناي تسنين تعيشمو فتشناه جسق أين ورو نسو ناو تخوابي تبارع النيرو سيزن تاين نقورين حجي مكلا خلي كرأي خلو مكلا خلي كنهبال لنا إلنا سنترس قرنا ما أخل تقمدي مقاصصرت بارونتو قرنا يا من السودان كأتو ويكاب سودان كاب ميدان السودان كأتو ويكاب سودان ميدا كأتو مأكلات قرنا حنت تسنة قرنا قرمايكا قرنا مرافيت قرنا قارورا قرنا أبربعتيو شوف مأكلات قرنا كنو قاصصر أو نفسه كفكا باكسين هو اندحر قالوا خوين خامل اختقروا كم زي ترعي اللو بلخا بسرعة تسدل كابي كبارو انتو مأخذ قرنا كم زي قرنا اسرع شح فاكسين أمن شو مترعي قريفنا أب تسني نتسني اندحر ديوين إذا حجين قرماي كان نخال ماله اندحر ديوين كوسخ كم زخيل تحجا أب بارونتو قريفنا هو إذا قرنا ودينا دجنا تملسنا حجي وثي صراحة أبتي مقوص ذا الرحمن لبلا أبتي مجمرة أنا كفل تعليم مسوعتي عزيز تحط كم زنبرة قليس كالي أبي تمر صورة قلت مهارو مهم عند السنبت نجر كم زقات أما بفلات سنة عمره أتحساس بانايتهم ولا نايت تقال توم قلت مغانا ما بلعلو دك تقادل تتصور تسمع عنا سمعت كم إذا مسلوها قلعو دك حلفتي هو دك تقادلتي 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 هو نيرهم يجي سوس معك أي هو ذكرهم يومي كريوم يلمسوا خالي عرفت يعيط الصوامة قبلهم كله بخندي تحزن نجار نسي هو كنتات نايت ميدا تحبابي أول عسك الليلة يقول كبيدي كبيد سلي زخون نسي كسوا خلو تقولع بتحزن يسمعك هو عاد غباتهم ود في حيران يرون ديشدن زولو سمعون قبل دنقل ونيرو يجي في حيراون درفي غيرو له نيرو مس اتو كاكستاي ازيات كافيت درفي ريرا شيلنا يقال اندابر وعي نير تقلعا اتو زاي تتصاوت هي قال عينت فقر نيرو بزادك تسكعكع كم زنبره بتوصي سرع رينا معراب لا سمين دوبوب معراب سراي كم تانتو يزغلص كيا دنبلا زايدو كولوم مدود سبرا بدمر ابزي كندي يزخون فاكسين وديكم حجتي قصلكو انتي مسلكا بناي جماهير داكب كايو بناي نحنا حكيم زاكب كايو وخل تصطب ايكون ناس جماهير ابعد زموتي بزحيو بلخا تبزحي بلك خنوغر خايكون مخنياتو ساتهم مين بورا عدستو خمز مويتو عدستو خمز حميمهم زاكو وريو هو نحنا وين بعينا زرعنا يسب بزحي زموتو حماتي ناري نمبرتهم دموتس كبيرهم من مسنها هو يجيب لك اخنا نقرا كايكلنا جن حدا كابتي شعو استاذ غوركو تمصحفون قرب تقيس يلو بتناي انت اشمو سيتات تقصر دحان قدفو سجاب كن اينو مزو حاجه داسونا يكونن انتاي حجي 406 ولا حجي ناي لا جاش باركا طمات كاتم كندي تسويهم تولم عدو تسوي خمس طبعا اسرع قال لو بتتصطب كا اسرع قال كبا ما درسنا ايوه نحن ترايد رقمنا عاد زموت ግን فتوي تقلنا ብዙ ቫክሲን ከም ዝለኹም ግን ኣሎ በትጸብጻብ ካ 116 ሺህ ከባቢ ኩሉ ብድምር ክንደይ ይኸውን ሱ ህጂ ተጻይኑ ዝመፀ ተሰኪምና ዝኸድና ክንድዚ አሽሓት ይኽልተብት ሻዲ ክትብሎ ዋላ ሓዲ ክትብሎ ግን ንኩሉ ተኣክል ክንበፅሖ ንኽእል ብቫክሲን በፅሕና ኢና قلي بسانكلت سكيمم عدنا قدوم برز مل سانكلتات قليو بأدقي أدقين تمدهني تبع أدقي خيت سايكا تأفافس لزخونة بسانكلو برد مليخان أسرع 4 ساعات يجي كأنه بلا شيء نحري استاكوينه
هم قرنا خدنا تحريو دسكفنا نقرات نيرو مغنياتو عتكلزان كبابي انسي ترأيو يلومنا عتكلزان كبابي لهرز ترأيو بجنبار حلحل بجنبار كرن أسقايو دبل فرحوش يجنا أسنبيد الناسو كلا ايتناي كفل تعليمن ناي بيت مرسوران كونتين ولا تقورنا تقاصصرنايو سو ملو دو سلازم ديجن بملو فاكسين كنولنا حزبن تقادلتن حدي جنبارات كا حجي انا يقدم جنبار ده نقدم ديجن دلو حطينا لنا جنبارات نقدم لنا مخنياتو انت سكفنا تناي سمين كابس مرانا وري او اندحر ترايو جنبارات سراوت سويلنا ايتوبيا كاب كتماتات استاي مص جنبارات يفعنا ومالالس لنبره እሱ ሰክፍና ናይ ግንባሪና نقدم لنا وصلنا ናይ ክልቲ ግንባራት ካ በሐሳብ ኢልና ኢና ወሲድና ሕጂ ናይ ወዓል እንቶም حكيم ናይ ምንሽም ኑሮ አሉ ተራፍ ኣብ ካልእ ነይሮም ኣብ ዛራ ንኦም ሳቶም ምስቲ ናይ ግንባር حكيم ምስን ሆስፒታላት ናይ ክፍለ ሰራዊት ምስኦም ኮይኖም ቫክሲኔት ገብሩ ንሕና ከዓኒ من شو ممكن كيد أنا هو أفعبت كتقدر أنا بعليه أفعبت كيد مستمنا أفعبت مغنياتو سوين صبق نقاط أصلا صبق مرد تاخذوا مالهم تون ناي سراويت حكي ناي سراويت صلوا أخي باقرنا لكأوين هابزارهم وقرهم أخي باقرنا إزي ما دبزي كم سلزلو كله تقدر لي أبز جنبار زلو فاكسينيت كون الله إلا نعم كمي غير كاخم زوهاب كا ناتاتهم ناي نفس وكب كفل سراويت كا تويتا مسيكم فاكسينكم وسيدكم فاكسين بعلهم توبو إلان بعلهم جيبو مغنياتو أرينا مناتي خميجا فاكسين هيوم مالتيو نحل حالكم وديهم ناقنبارات كمزي استايقرنا مالتيو قاتلين مكلخال كيس فحفحون نقطات ناي كتابت غيركم نيركم حجزي ناي تعيشمو كلتا قرنا ناي جنبارات ناي ديجن شعو جميرنا ناي ديجن كأن نقطات قرنا حدا عرارو قرنا نهزون تقادلتن كالاي هيمبول قرنا سالساي حشكبدي عمبرباب قرنا خلتي حدا ينيرو عراق قرنا نافا قرنا نافا كابوس نوينا سلجي قونت ناقفان كبابيان هيمبولن كبابيان حشكبن عمبربابن كبابيو عراق كبابيو مالشمو قانا عراركا غيرنا خاني وسخاب نخل خطابت هنا رمزو ودينا سلام مس كل حال يوتيو مهنياتو نجزاروسو ولا تحمام متيو نسودان نكياتو ويكاب سودان غيرو نابانا خي مت ونابتي كباب بعد سنه نقطات نيركم نقطات غيركا تقطات يرنا حمام لبدا اسكيتو زي حمام لبدا اسكيتو حمام لبدا أسكيت خلو كاله جن تخصي كأب بزي نراق نسمع رجعوا تخصي كايد نيرو وجد نيرو دي كبايم سيغايا إذا كابي يعني أبعنا الكون رهيبة تخصي جن كم زنبرة أبتا مصحفون الله نديا سلطاتون الله حجي تاع رخي إذا بس تخايدو تقطعات يكون مريت من السلام غيركم كله تخصي نعم نسخة هم تخصي خد سمع كم زي أنا وسمعه وكم كاد تقدر لا يسمعه تخصي خد سمع أنت أتنقون كنا تاتبون أي أنت أيوسي أي فلتينيو حجيتي قرما كابتي فعبت زقننا له فاكسين خنهب معلت دحن موعل ليتي تخصي جمر تتخصي غاني فريز بالي تخجبري خندس تخصي دمس خان حسب دمسي نكبد برت سما ناي كلاشينات سما ناي فوكس برت سما كله تدابلغه هري ليت غاخوين انت ايزي إلنا حاجتنا له ناي ليتي لممجو قول له انتاي
መካናይዝድን እግረኛን ነው ይብልና አንተ ኤሪትራዊ ጸበባ መርሃዊ የብሉን አበስ